ፕሪቶርያ ደይ ዋን ጀሚሮም፣ ካብ ሓደ መዓልቲ ጀሚሮም ከፍርስዎ ዝደለዩ ምኽንያት ካብኣቶም ወፃኢ፣ ካብ ኢዶም ወፃኢ ስለ ዝኾነ ማለት እዩ። ሰላም ለሲ ካብ ኢዶም ወፃኢ ክኾን የደልዩ ሶም። ጦርነት ኮይኑ ኣብ ኢዶም ክኾን እዩ ዝደልዩ ሶም። ካብ ሰላም ክኾን ጦርነት ኣብ ኢዶም ክኾን እዮም ዝደልዩ። ካልኣይ ናይ ጦርነት ጥቕሚ ይፈልጡ እዮም። ጦርነት ሲ ጥይት ይሸጥሉ፣ ሰብ ይሸጥሉ፣ ሕርጭ ይሸጥሉ፣ ኮረሾ ይሸጥሉ፣ ነዳዲ ይሸጥሉ፣ ኮንትሮባንዲስት ኮይኖም ይሰርሕሉ፣ እንተስ ላብ ኤርትራ፣ እንተስ ላብ ሱዳን፣ እንተስ ላብ ዓፋር፣ እንተስ ላብ ኣምሓራ፣ ላብቲ ልዋግኦም ኣካል ከይተረፈ ልሸጡ ሰባት እዮም እዚኦም። ሎጂስቲክ ልሸጡ ሰሪቖም ሰባት እዮም። ዘን ናይ ጦርነት ጥቕሚ ተረዲኦም ልንቀሳቐሱ ሰባት እዮም። እምበይ ናይ ትግራይ ጥቕሚ ሓንቲ መዓልቲ ባይዘይ ህወሓት ኣብ ታሪኹ ናይ ትግራይ ጥቕሚ ብፍጹም ሓሲቡ ወይ ኣስተንቲኑ ወይ ኣይፈልጥ። ናይ ባዕሎም ናቱ ልብለካ ኣለኹ ጉጅለ ንብሎ ኸዚ ኣነ ብሄር ልብሎ ናቲ ብሄር ጥቕሚ ጥራሕ እዮም እምበይ ናይ ብሄረ ትግራይ፣ ናቲ ብሄር፣ ናቲ ዓብዪ ብሄር ትግራይ ሓሲቦምሉ ይፈልጡ። ህወሓት ብኹናት እዩ ዝነብር። ስለዚ ህወሓት እንድሕር ብኹናት ዝነብር ኮይኑ ፕሪቶርያ እውን እቲ ትግራዋይ ካብኡ ልቦሖ ነበረ እንድሕር ፈሪሱ ሓደ ማሕበረሰብ ዓለም ዲያስፖራ ትግራዋይ ኢትዮጵያውያን እውን ኣነ ብግልፂ ክናገሮ ዝኽእል ሲ ተጋሩ ኢትዮጵያውያን ኢና። ኢትዮጵያውያን እውን ኣብ ፀገምና ኣብ ሓጎስና ተኸፈልቲ ኮይኖም ኣብቲ ለሎ በተለይ ርኢኻ እያ ኸዚ ሲ ማሕበረሰብ ዓለም ትማሊ ጀሚሮም ኒዘርላንድ ገለ ጀሚሮም እኒኦ ተጋሩ ተኻሊእ ዲያስፖራ እውን ካብቲ ናይ ህወሓት ዓንኬል ክወፅእ እኒኦ ኸዚ ህዝቢ ትግራይ ክሞት ተሎ ትሞት ኣለኻ ካብ ዝመጣ ትወፅእ ኣለኻ ኢሉ እንድሕር እው ኢለ ይበለ ድምፁ ተዘየስሚዑ ጅማረታት እኒኦ ንዓለም ማሕበረሰብ ፀቕጥታት እኒኦ ሰላማዊ ሰልፍታት ክግበሩ እኒኦም ጥራሕ ዝዋን እውን ክተርፍ እኒኦ ህወሓት ኸዚ ኸዚ እቲ ዝዓበየ ዓንዲ ሕቆ ናይ ህወሓት ዝበሃል ዲያስፖራ እዩ፣ ሚድያ እዩ፣ እቲ ኢሊት ዝበሃል ወይ ከዓ እቲ ደጀን ዝበሃል እዩ። እዚ ሕቆ ክስበር ተገይሩ እዩ። ኸዚ ኣብ ህወሓት ብናይ ህወሓት ኣጀንዳ ኣብ ዲያስፖራ ከድካ ቅርሺ ትእክብሎ ይኽእሉ። ዲያስፖራ ሰልፊ ገይሮም ኢትዮጵያ ትወረና ኣላ ወይ ካሊእ ክወረና ኢሎም ዝኾነ ፕሮፓጋንዳ ክሰርሑ ይኽእሉ። እዚ ዓብዪ ስራሕ እዩ። ካብኡ ብላዕሊ ግን ኢትዮጵያውያን ክሕግዙ እኒኦም፣ ድምፂ ክኾኑ እኒኦም። ሰላማዊ ሰልፊ ልገብር ሰላማዊ ሰልፊ፣ ኣብ ሚድያታት ለቃልዕ ኣብ ሚድያታት ህዝቢ ትግራይ ብዝተፈላለየ ምኽንያት ተዓኹሊሉ እቲ ፋኖ ዝበሃል ሽፍታ ሓይሊ እውን ብቲ ወሰና ወሰን ዝተወቕዐ ትግራይ መዓስከሩ ባይዘወይ ሎጂስቲክ እውን ካብኡ እዩ ዝጥቀም ኣሎ። ኸዚ ኢትዮጵያውያን ኣብዚ ክሕግዙ እኒኦም። ኸዚ ትግራይ እንታይ እያ ተኢልካያ ናይ ሽፍታ መዕኹለሊት፣ ናይ ሽፍታ ሎጂስቲክ፣ ናይ ሽፍታ መዐንደሪት ኮይና ኣላ ማለት በቲ ኤርትራ እኒኦ ከም ድላይ ገብራ በቲ ፋኖ ምስ ተወቕዐ ላ ትግራይ ሃዲሙ ኢሉ ክሕከም ኣብ መቐለ ብስነ ስርዓት እዮም ዝሕከሙ ፋኖ። ስለዚ ሙሉእ ኢትዮጵያውያን እውን እዙ ኣሸበርቲ እዚኦም መዐንኮሊት ኮይና ኣላ ትግራይ ኣካል ኢትዮጵያ እያ። ካብዚ ኢሉ ክትወፅእ ድምፂ ክኾኑ እኒኦም፣ ሰልፍታት ክግበር እኒኦ እየ ክብል ዝኽእል። ካብዚ ሀዚ ለለናዮ ብላዕሊ ብፍላይ ተፅዕኖ ፈጠርቲ ዝኾኑ ከም ደቂ ዓዲ ተወለድቲ ትግራይ ብፍላይ ማለት እዩ። ኣብዚ ናይ ሀዚ ለሎ ጉዳይ ማንም ልናጋ ለይበሃል ነገር እዩ። ሎማዓንቲ ዓድኻ ትፈርስላ፣ ዓድኻ ትሞትላ፣ ዓድኻ ሞይታ ማለት የለኻ ናጋ ንግሆ፣ ናጋ ንግሆ ዓድኻ የላይ። እታ ዓዲ ለይኾን ኣብ ዕብደት ዝኾነ ኑሮ እያ ትነብርላ። እታ ዓዲ እዚ ዕብደት ዝኾነ ኑሮ ምሁር ጥራሕ እውን ተለይኾነ ሃይማኖት ኣቦታት እውን፣ ሃይማኖት ኣቦታት ዝተፈላለዩ ሃይማኖታት ኣለዉ። መራሕቲ ሃይማኖት ትግራይ ኣለኹም። ኩልኹም መራሕቲ ሃይማኖት ትግራይ እዙ ዝግበር ኣሎ ዓፈና፣ እዙ ዝግበር ኣሎ ስቃይ ህዝቢ መናእሰይ ኩሉ ኣብ ሚድያ ወፂኹም ኩልኹም ክትቃለስዎ ይምነ። ዋላ ሃይማኖትና እውን ሃይማኖቱ ኩሉ ሃይማኖት ኣነ እውን ሃም ተኸታሊ ሃይማኖት ኦርቶዶክስ ብፍላይ መስዋእቲ ክፈል ኢሉ ኢቭን ውሉድኻ ለኣማኒኻ ኢሉ ትጅመር ተሎ እዚ ሕገ መንግስታዊ ዝኾነ ነገር እዩ። ኢቭን ሃይማኖትና እውን ለይፈቕዶ እዩ። እሴትና ወለድና ናይ ወለድና ናይ ተጋሩ እሴት እውን ለይፈቕዶ ክያዶ ኢሉ ክየድ ኣሎ። ሰብኣዊ ግህሰት እዩ። ናይ ምንባር መሰሎም እዮም ንግህስዎም ኣለዉ። ካብዚ ብላዕሊ ምንም የለይ። ግዝያዊ ምምሕዳር ምስ ተጣየሸ እውን ካብኣቶም ወፃኢ ኮይኑ ካብኣቶም ወፃኢ ክሽወሙ የብለይ ትግራይ እዩ ናያቶም ሒሳብ። ካብኣቶም ብልሕሻ ዓቕሚ ዘለዎ እዩ። ጌታቸው ንፈልጦ ሰብ እዩ። ምናልባት ፈረንጂ ትገልጾ ተለዉ ኢንተርናሽናል ፌስ ኦፍ TPLF ልብልዎ፣ ል-TPLF በዓሉ። ደብረጽዮን መራሒ ኮይኑ ክኸድ፣ ደብረጽዮን ሃም መራሒ ክንሪኦ ጌታቸው እዩ ዲፌንድ ልገብረሉ ነይሩ ሚድያ ወፂኡ። ጌታቸው፣ ናይ ጌታቸው ገጽ ላረአየ፣ ናይ ጌታቸው ቃል ላሰምዐ እዩ። እቲ መንእሰይ እውን፣ እቲ ካሊእ፣ እቲ ህዝቢ እውን ልግዘአሉ ነይሩ ደብረጽዮን። ዘን ደብረጽዮን ግን ሓንቲ መዓልቲ ኣብ ስልጣን ጌታቸው ምስ መጸ ወዲያውን ብዛዕባ ጸረ ጌታቸው ምስራሕ ጀሚሮም ማለት እዩ። ጌታቸው ልምንታይ ጸሊኦሞ? ኩልና ንፈልጦ ሓቂ እዩ። ንእሽተይ ተለሚዱ ለይፍለጥ ዲሞክራሲ ሃሁ ሚድያታትና ምርኣይ ይከኣል። ዲሞክራሲ ብሚድያ እውን ስለ ዝዕቀን ማለት እዩ። ኣብ ትግራይ ቴሌቪዥን፣ ኣብ ድምፂ ወያነስ ክንሰምዖም ለይንኽእል ቃላት ምስማዕ ጀሚርና። ባዕሉ ህወሓት ዝበሃሉ ሰባት ኢቭን ተሰሪዞም ዝስምዐሉ ድምፂ ኮይኑ ሚድያ ዝበሃል ሚድያ ከምኡ ክኾን ስለለዎ ማለት እዩ። ንህዝቢ ኣዳራሻት ርኢናዮም ኢና። ኣብ ተንቤን ርኢናዮ ኢና፣ ኣብ እንደርታ ርኢናዮ ኢና፣ ኣብ ራያ ርኢናዮ ኢና፣ ኣብ ዓጋመ ርኢናዮ ኢና። ድሓር ሽረ ዝተኻየደ እውን ርኢናዮ ኢና። እንደየናይ ዝኣክል ፕሬዚዳንት ዝኣክል ብጫማ ዝተወቕዐሉ ዓዲ እዩ ኣብ ናይ ጌታቸው። እሱ ኣሕዚንዎ ካሊእ ዝሰርሕ ሰብ ለይኮነ። እዚ ኣይተለመደ ኣብኣቶም። ዘን ጌታቸው ከውፅዎ ነይርዎም። ጌታቸው ደይ ዋን ተንቀሳቒሶም 2 ዓመት ሙሉእ ሰሪሖም ሰብ ሰላም ከየግኒ፣ ልምዓት ከየግኒ፣ ሃም ሃገር ከይለምዕ ገይሮም። ታደሰ ይኹነልና ኢሎም፣ ታደሰ እውን ርኢናዮ ኢና ማለት እዩ። ያው ታደሰ ማለለ ዓፊኖሞ። እቲ ጌታቸው ለምለጠሎም ባይዘ ልታደሰ ገይሮሞ። ጌታቸው ሃም ገብሩ እዮም ደልዩ ነይሮም። ሃም ገብሩ ኣስራት ክኾኑ እዮም ደልይዎ ነይሮም ጌታቸው። ኣምሊጡሎም ጌታቸው። ኣብዚ ጌታቸው ነቒሕሎም ማለት እዩ። ታደሰ እንተስ ደልይዎ፣ እንተስ ናይ ባዕሉ ጉዳይ እዩ ክኾነ ኣብዚ። ምኽንያቱ ኢድ ሸናሒት ጸናሒት ዝበሃል እውን እኒኦ። ዘን ታደሰ ግን ዓፊኖሞ ማለት እዩ። ጽምዶ ልበልማ፣ ካብ ትርጉም እንተሪእኻዮሲ፣ ጽምዶ ክበሃል ተሎ ምቅንጃው ማለት እዩ፣ ሓቀይ? ሂብካ ምቕባል ማለት እዩ። ካብ ህወሓት እንታይ እዩ ክረክብ ሻዕብያ ለይፈልጥ ድፋዕ ክኾኑሉ ማለት እዩ። ሓደ ኢትዮጵያ ናይ ቀይሕ ባሕሪ ጉዳይ እኒኦዋ። ቀይሕ ባሕሪ ክትጥቀም ይደሊ፣ ባዕሎም ለጥፍዎ ምዃኑ ይፍለጥ እዩ። እዚ ድፋዕ ክኾኑሎም ስለ ዝደሊ እምበይ ትግራዋይሲ ርኢኻዮ እኮ። ካብ ንኣብነት ኣብታ ጽምዶ ልጀመሩላሲ ጽምዶ ክበሃል ተኾይኑ ክትርባሕ እኒኤካ እኮ፣ ካብቲ መጻምድኻ ትርባሕ እኒኤካ። ትግራዋይሲ ንበስመ ኣብ ኢልካ እኮ ናብ ኤርትራ ዝሰደደ ትረክብ ኣይትኽእል። እቲ ትማሊ ኢትዮጵያ ጸላኢትካ እያ፣ ዓድኻ ይኾነቲ፣ መጥፊእትካ እያ ይብልዎ ነበሩ። ትሪኦ ኣለኻ፣ ይነግረካ እያ ዓንቱ። ብዕራያ ሸይጣ፣ ባጃጅ ሸይጣ፣ መኪና ሸይጣ፣ ወርቃ ሸይጣሲ ለዲሳ እያ ትሰዶም። ኣነ ይፈልጥ እየ፣ ኣብ ጎረቤት ኣብ ለለኽዎ ቆልዑታት ይቕበል እየ። ተሓዝን ኢኻ፣ ሃም ትግራዋይ፣ ሃም ብሄር፣ ሃም ዜጋ እውን ተሓዝን እኮ ኢኻ። ስለዚ ጽምዶ ንሻዕብያ እዩ ዝጠቅም፣ ንፋኖ ሎጂስቲክ መዐሸጊ፣ መህደሚ፣ መጽለሊ እዩ ዝጠቅም። ንህዝቢ ትግራይ ግን ቅንጣት ትበሃል ዝረብሖ ነገር የለን። እኳ ደኣስ ጽምዶ እንታይ ይወልድ ተይልካኒ፣ ናብ ፌደራል መንግስቲ ብዙሕ ትዕግስቲ እኒኦ ማለት ክብለካ ተለኹ፣ እቲ ኲናት ብቲ ናይ ህወሓት ድልየት ተዝድፋእ፣ ብቲ ልኸድዎ ኣለዉ ጽምዶ ተዝድፋእ ተዝኽወድ ነይሩ፣ ትግራይ ዓውደ ኲናት እያ ትኾን። ትግራይ መናሃርያ ኲናት እዩ ዝገብር ጽምዶ ማለት እዩ። ሻዕብያ እቲ ኲናት ኣብ ትግራይ ክኾን፣ ፋኖ እውን እቲ ኲናት ኣብ ትግራይ ክኾን ትሪኦም ኣለኻ። ስለዚ ካብ ጽምዶ ትግራዋይ ይጉዳእ እምበር ኣይርባሕን። ጽምዶ እውን ናይ ውልቀ ሰባትን ናይ ውሕዳት ሰባትን ሰብ ረብሓ ብጉጅለ ብጥቕምን ዝተደራጀዩ ሰባት እዮም ዝገብርዎ ኣለዉ። ሻዕብያ ኸዚ ንህወሓት ብስሩ ሻዕብያ እና ህወሓት በበይኖም እዮም። ኣብ ታሪክ ተሪእኻ 1977 ዓመተ ምህረት ትግራዋይ ክስደድ፣ ላብ ሱዳን ክስደድ ዓጊቱ ክቐትል ዝገበረ እዩ። ኣብቲ ናኸ ዝነበረ ጦርነት እውን ርኢኻ እያ። ኣትዩ እንታይ ሃም ዝገበረ። ህወሓት ሻዕብያ ይፋለጡ እዮም። ሻዕብያ ኣምሪሩ እዩ ዝጸልኦም። እሶም ግን ህዝቢ ትግራይ እንድሕር ኣነ ለይሃለኹ ክጠፍእ እኒኦ ኢሎም ስለ ዝሓስቡ ጽምዶ ፈጢሮም ንግዜያዊ ረብሖም ሰርቫይቭ ይገብረሎም ኣሎ። መህደሚኦም ክኾኖም ይኽእል፣ መውፅኦም ክኾኖም ይኽእል፣ ወርቂ መዝረፊ ክኾኖም ይኽእል። ካብኡ ወፂኡ ንህዝቢ ትግራይ ግን ጥር ትብል ረብሓ የብሉይ። ትግራይ መናሃርያ ኲናት፣ ዓውደ ኲናት ክገብር ጥራሕ እዩ ዝኽእል ኢለ እየ ዝኣምን። ጽምዶ ኣብ ጥፍኣት ህዝቢ ትግራይ እዩ ተመስሪቱ ሲጅመር ተሎ። መጀመርያ ውዕል ፕሪቶርያ ክመስረት ተሎ ዋና ኣኹራፋይ ዝኾኑ ኣካላት፣ ኣብቲ ጽምዶ ዘለዉ ኣካላት ምርኣይ ይከኣል እዩ። ኣብቲ ጽምዶ ዘለዉ ኣካላት ፋኖ እና ስርዓት ሻዕብያ እዩ። ስርዓት ሻዕብያ ከዓ ብተፈጥሮ ሕግን ሕግጋትን ዘይፈልጥ፣ ንዘለኣለም ሕገ መንግስቲ ዝበሃል፣ ስርዓት ዝበሃል ዘይፈልጥ፣ ኢቭን ካብ ወለዱ ዝወረሶ ዘይኮነ፣ ኢቭን ናይ ህዝቢ ኤርትራ መንነት ንፈልጥ ኢና። ናይ ህዝቢ ኤርትራ መንነት ዘይብሉ ስርዓት እዩ ዝጅመር ተሎ። ሓራዳይ ጎማዳይ ዝኾነ ስርዓት እዩ። ካብ ቀደም እውን እሶም እዞም ሀዚ ለሎ ጉጅለ፣ እቲ ትግራይ ዝመርሕ ዘሎ ጉጅለ እውን ይፈልጦ እዩ። ጸላኢ ህዝቢ ትግራይ ኢሉ ዝፈረጆ እዩ ዘለኣለም። እሱ ግን መጨረሻ ግን መሐቢኢ ዝገበሮ ኣብዚ ስርዓት እዚ እዩ ኮይኑ ኣሎ ማለት እዩ። ኣብዚ ሓራዳይ ጎማዳይ ዝኾነ ስርዓት ጽምዶ ከዓ ኣብ ፕሪቶርያ ምፍራስ ዝተመስረተ ኢለ ይኣምን ኣሎ ኣነ ማለት እዩ። ፕሪቶርያ ማለት ንህዝቢ ትግራይ ካብ ጥፍኣት ለድሐነ ኢለ ይኣምን ኣሎ ኣነ። ማንም ህዝቢ ትግራይ ከዓ፣ ማንም ወላዲ፣ ማንም ተወላዲ ትግራይ ለኣምነሉ፣ ማንም ተወላዲ ኢትዮጵያ እውን ለኣምነሉ፣ እቲ ጦርነት፣ ኣስካሕካሓይ ዝኾነ ጦርነት ጠጠው ለበለ ስርዓት ፕሪቶርያ ክፍረም ከሎ ካብ ለኹረፉ ሓደ ስርዓት ሻዕብያና ፋኖ እዮም። ፋኖ ናይ ባዕሎም ዕላማ ኣለዎም። እቲ እውን ናይ ባዕሉ ዕላማ ኣብ ፋሕ ኢትዮጵያ ፋሕ ብትን ኣቢልካ ኣብ ምምራሕ ዝተመሰረተ እዩ ናይ ሻዕብያ። ካብ ቀደም እውን ብተግባር ባዕሉ ተናገሮ እዩ። ኣብ ኢንተርቪዋት እውን ይስማዕ እዩ፣ ማሕበራዊ ሚድያ ዝከታተል ሰብ ይፈልጦ እዩ ጅመር ተሎ። ኢትዮጵያ ፋሕ ብትን ኣቢልካ እያ ትግዛእ ኢሉ ይኣምን እቲ ሰብኣይ ካብ ዕላምኡ። ስለዚ ፋሕ ብትን ኣቢሉ ክገዝእ፣ ሎማዓንቲ ምስቲ ሓደ ላሸረኸ፣ ናጋ ንግሆ ምስቲ ሓደ ክሽርኽ እዩ ዝደሊ ስርዓት ሻዕብያ። ኸዚ እውን መጥቀምያ ገይርዎም፣ ንዞም ኣብ ትግራይ ዝመርሕ ኣለዉ ኣመራርሓ፣ ልኦም ተጠቒሙ፣ ጽምዶ ፈጺሙ፣ ጥፍኣት ህዝቢ ትግራይ የጓየ ኣሎ። ትግራይ ካብ ጽምዶ እትጉድኦ፣ እትጥቀሞ ነገር የለይ። እትጉድኦ ተዘይኮይኑ፣ ዝያዳ እንዲያም እትጉድኦ ነገር እዩ። ምስ ፌደራል ርክብ የለን። ልምዓታት ጠጠው ኢሎም እዮም። ትምህርቲ ቤታት ተሎ ተሎ ወዱ እዩ። መማህርን ተሳቂዮም እዮም፣ ተምሃሮ ተሳቂዮም። ናብ ባንኪ ሰራሕተኛ ከይተረፈ ተገፊፎም እዮም ዓብዪ ዓዲ። ኣብ ግጀት ዝግበር ዘሎ ቴሌ ዓፂኻ፣ ኮኔክሽን ዓፂኻ ዝተገበረ ግፋ ኣብ ዕዳጋታት እዮም ዝገፉ። ሰብ ስኢኖሞ ማለት እዩ። እቲ ናይ ባዕሎም ኣባል እውን ስለለኣወዮም እዩ ባዚ ሓደ ገፅ ኣብዚ። እቲ ናይ ባዕሎም ልገፍፍ ኣባል ስለለኣወዮም ብተን ኣርምታት እዮም ዝጥቀሙ። ስለዚ እቲ ህዝቢ ትግራይ ካብዚ እንታይ ክጥቀም እንተኢልካ ምንም ጦርነት ምንም ጥቕሚ የብሉ። ኣይኮነ ዶ ትግራይ ኣብ ናይ ሃይለ ስላሴ ርእይዎ፣ ኣብ ናይ ደርጊ ርእይዎ። ጦርነት ኣዕሪፍና ይንፈልጥ እኮ። ከም ተጋሩስ ጦርነት ኣዕሪፍና ይንፈልጥ። ዝኾነ ጀነሬሽን ትግራዋይ ጦርነት ለይረአየ ትግራዋይ የለ። ጦርነት ለይረአየስ የለ። ንሕና ንእሽተይ ከይድና ነርና፣ ሻዕብያ ብቆልዒትና ንሰምዕ ነርና ብረድዮ፣ ብኣካል ሀዚ ርኢና እዩ ጦርነት። ዘን ኸዚ ኔክስት ጀነሬሽን ጦርነት ከይርኢ ክስራሕ ለለዎ ማለት እዩ። ስለዚ ህወሓት ለሃለየ ልመጽእ ሰላም ይኹን ልመጽእ ጥቕሚ ትግራይ ኣይክህልው እዩ ማለት እዩ። እዚ ስርዓት እዚ ን30 40 ዓመታት ዝሰርሖ እሱር ክኾን ህዝቢ ትግራይ ኣብቱ ዋላ ንቑሕ ለሃለየ እሱር ክኾን ካብ ብሓደ ለሓሙሽተ ልብል ኣደራጅዩ ከይንቀሳቐስ ገይርዎ እዩ። ግን እቲ ህዝቢ ግን እርግፀኛ እየ ኣብዚ ኸዚ እዋን ዘለዎ ኣተሓሳስባ ካብ ምንም ነገር ልባዕሉ ክድሕን ኢቭን ኢንክሉሲቭ ዝኾነ ምሕደራ ክፈጥር እዩ ዝደሊ። እቲ ህዝቢ ኩሉ ለሳተፈ ንኩሉ ክኾን ዝኽእል መንግስቲ ክፈጥር እዩ ዝደሊ። ግን ብዓቕሚ ሕፅረት ምንም ምኽንያቱ ዝተደራጀየ ብዕጥቂ ዝተደራጀየ ብምን ዝተደራጀየ እዩ። ክሳብ ኸዚ ዋላ ኣብቲ ማሕበራዊ ቃልሲ እውን ንሪኦ ኣለና። ኣብቲ ማሕበራዊ ቃልሲ ንሪኦ ህዝቢ ትግራይ ብጠቕላላ ካብ ጥፍኣት ንምውፃእ እዩ፣ ህይወቱ ንምውፃእ፣ ካብ ጥፍኣት ንምውፃእ እዩ ዝፅዕፅ ዘሎ። ስለዚ እዚ ህዝቢ እዚ ካብ ጥፍኣት ንክወፅእ ከዓ ኩሉ ዝምልከቶ ኣካል ብፍላይ ኣብ ዝለዓለ ደረጃ ዘለዉ ተፅዕኖ ፈጠርቲ ዝኾኑ ብቱ ልለዎም ናይ ተፅዕኖ ፈጣርነት ደረጃ ንህዝቢ ትግራይ ከድሕኑ ክሰርሑና ብኽብሪ ይሓትት። የቐንየለይ። ትግራዋይ ካብ ሰላም እዩ ልርባሕ። ማንም ዝኾነ ህዝቢ ዓለም ካብ ሰላም እዩ ልርባሕ። ብፍላይ ትግራዋይ ንዘመናት ኣብ ኲናት እዮም ኣፅኒሖሞ። በቢ 20 ዓመት፣ 15 ዓመት ኣብ ኲናት እዮም ኣፅኒሖሞ። ኸዚ እቲ ህዝቢ እውን ልነቕሐ ይመስል። ኣነ ኣብ ፖለቲካ ቢያንስ 15 ዓመታት ገይረ እየ። ኣብ ዓረና ፀኒሕና ከምቲ ዓንተቦ ለውጋዕኻ እስካዕ መውስቦ ልተኸልከልናሉ፣ ቤተሰብ ሰላምታ ልተኸልከልናሉ ኩነታት እዩ ነይሩ። ህዝቢ ትግራይ ኸዚ ካብቱ ሰላም እዩ ልርባሕ። ሰላም ክመፅእ ደሞ በዛ ጀሚርዋ ክቕፅል እኒኦ እየ ነጊረካ። እታ ዝነኣሰት ኸዚ ወደይ ኣይህቢ ማልያ ሓበሬታ ምቕባል እያ። ምናልባት ኢንተርኔት ክዓፅዎ ይኽእሉ እዮም። ክቆፃፀርዎ እውን ኣይኽእሉን ህወሓት ኸዚ። ተሪእኻዮ ኸዚ ሕድሕድ ምንቅስቃሶም መን ጀነራል ኣበይ ይውዕል፣ መን ፖለቲካዊ መራሒ ኣበይ ይውዕል፣ መን ሰራዊት ላበይ ይንቀሳቐስ ሕድሕድ እዩ እኮ። እቲ ትማሊ ካብ ሰማይ ዝወረደ ሙሴ ዝመስል ነበረ TDF ሲ ናይኣቶም ሕሽክርና ምስ ገበረ ሃመ ገይሩ ፀሪእዎ እኞ ትሪኦ ኣለኻ። ኣብ ሚድያታት ይረአ ኣሎ፣ ብተግባር ዝረአ ኣሎ ማለት እዩ። ብቤተሰብ ዝተጨማለቐ ብሓደ ዓሌት ግሩፕ ዝመስረትዎ ሰብ ስለለሎ እሱ ከዓ ለኣጠጠው ኣቢልዎም እኒኦ። ህዝቢ ትግራይ ንህወሓት ስዒርዎም። ብተግባር ዝረአ ኣሎ። ህዝቢ ትግራይ ንህወሓት ብሓሳብ ስዒርዎ ልምዓት ጉጅለ ክትገፍፍ ኣይትኽእል። እቲ ክላሽ ዝሓዛ ኣለካ ኣለኹ ብዝተፈላለየ ጥቕሚ ከፍ ኣቢሎም ኣለዉ፣ ግን ሰባት ይገፍፍ ኣሎ። እቲ ህዝቢ ደሞ ነቒሑ እዩ። እታ ሰላም ክትመፅእ ብዚኣ ክትቕፅል ወጢሩ እንድሕር ተቓሊሱ ደቀይ ይህብ እንድሕር ኢሉ ሓበሬታ እንድሕር ኣቐቢሉና ሰላም ሙሉእ ሰላም ክመፅእ ዝኽእል ብዙ ምኽንያት እዩ ክብል እዚኣ ክብል ዝኽእል ኣነ።